ሰላም ሰላም፣ ሕጂ ድማ ጽሒፈ መጺአኩም ኣለኹ። ሕጂ ከተንብቡ ኢኹም። ኣብ ኔክስት ቪድዮ ድማ ክንጽሕፍን ከነንብብን ኢና at the same time። ሓራይ ዞም ደቀይ። ሶ ኣነ ኣብዚኣ ከምዚ ገይረ ከንብበልኩም እዩ። ከምዚ ገይረ ከንብበልኩም ክፍትን እዩ። ከምዚ ጌርና ከነንብብ ኢና። ፎሎው ግበሩኒ። ኣነ ጸባ ምስ ሻሂ እፈቱ። ኣነ ጸባ ምስ ሻሂ እፈቱ። ቁርሰይ ክበልዕ ከለኹ፣ ቁርሰይ ክበልዕ ከለኹ ምስ ሻሂ ኣካፍየ እበልዕ። ምስ ሻሂ ኣካፍየ እበልዕ። እንቋቑሖን ፉልን ዝፈትዎም መግብታት እዮም። ዝፈትዎም መግብታት እዮም። ኣነ ንግሆ እንቋቑሖ ሳንድዊች ወይ፣ ኦር ማለት እዩ፣ ወይ ፉል እንተ በሊዐ ኣይጠምን እየ፣ ኣይጠምን እየ፣ ኣይጠምን እየ። ኣብ ምህሮ ከተኩር ኣዝዮም ሕጉዝኒ እዮም። ኣብ ምህሮ ከተኩር ኣዝዮም ሕጉዝኒ እዮም። ብፍላይ፣ ስፔሻሊ ኣብ ግዜ ቁሪ፣ ዱሪንግ ኮልድ ማለት እዩ። ብጣዕሚ እየ ዝፈትዎም፣ ዝፈትዎም፣ ዝፈትዎም። If I have to translate for you, what it means is, I enjoy having tea, I enjoy having tea with milk while eating my breakfast. My favorite foods are eggs and fava beans. If I have an egg sandwich or fava beans in the morning, I stay full throughout the day, which helps me concentrate during class. Particularly in cold weather, I find these meals especially satisfying. Yes, that's what I am saying. So እስከ ብሓንሳብ ነንብቦ። ኣነ ጸባ ምስ ሻሂ እፈቱ። ኣነ ጸባ ምስ ሻሂ እፈቱ። ቁርሰይ ክበልዕ ከለኹ ምስ ሻሂ ኣካፍየ እበልዕ። ምስ ሻሂ ኣካፍየ ይበልዕ። I enjoy having tea with milk while eating my breakfast. Yes. እንቋቑሖን ፉልን ዝፈትዎም መግብታት እዮም። ዝፈትዎም መግብታት እዮም። What I am saying here is እንቋቑሖን ፉሉን ክብል ከለኹ፣ you know, what I am saying is my favorite foods are eggs and fava beans. እንቋቑሖን ፉሉን ዝፈትዎም መግብታት እዮም። My favorite foods are eggs and fava beans. ኣነ ንግሆ እንቋቑሖ ሳንድዊች ወይ ፉል እንተበሊዐ ኣይጠምን እየ፣ ኣይጠምን እየ። ኣብ ምህሮ ከተኩር ኣዝዮም ሕጉዝን እዮም። እዚ ድማ፣ what I am saying is, if I have an egg sandwich or fava beans in the morning, I stay full throughout the day, which helps me concentrate during class. You know, to concentrate means ከተኩር፣ ከተኩር ማለት እዩ። ከተኩር ኣዝዮም ሕጉዝኒ። They help me to concentrate during class time ማለት እዩ። Okay? ብፍላይ፣ specially ኣብ ግዜ ቁሪ፣ in cold weather ማለት እዩ። ኣብ ግዜ ቁሪ ብጣዕሚ እየ ዝፈትዎም። I really like them ማለት እዩ። ብጣዕሚ እየ ዝፈትዎም። እስከ ኣሎን ድማ ከንብብ እየ ሕጂ። ኣሎን፣ ኣሎን፣ a little bit faster. ኣነ ጸባ ምስ ሻሂ እፈቱ። ቁርሰይ ክበልዕ ከለኹ ምስ ሻሂ ኣካፍየ እበልዕ፣ ኣካፍየ እበልዕ። እንቋቑሖን ፉልን ዝፈትዎም መግብታት እዮም። ዝፈትዎም መግብታት እዮም። ኣነ ንግሆ እንቋቑሖ ሳንድዊች ወይ ፉል እንተበሊዐ፣ ወይ ፉል እንተበሊዐ ኣይጠምን እየ፣ ኣይጠምን እየ። ኣብ ምህሮ ከተኩር ኣዝዮም ሕጉዝን እዮም። ኣብ ምህሮ ከተኩር ኣዝዮም ሕጉዝን እዮም። ብፍላይ ኣብ ግዜ ቁሪ፣ ብፍላይ ኣብ ግዜ ቁሪ ብጣዕሚ እየ ዝፈትዎም። ሰሰናዩ ጠጥዕሙ ንዓኻትኩም። Thank you for watching the video and see you in the next video. See you in the next video.